سلام تعنا باللي خبركم تخطاتلتي مدب مأدزته كل شاب ساعات زين أباهم من بلوت استخوينو أبست حريو أبست مرزو هاجراوي كللاوي كمون علم لخاو زعباتات مسرت جرنا حسابات كايرلو مدبيو للمون كبستلمده أنا أبراهام مسقالكم دماء مسارتي ما كنا نبرها بمخان أب خلته مسرتها وزعباتات أديبنا حسابات كنلاواتنا زمرتنا يوم زعباتات نمل لا إذا أكل بونانت تمالي وقعة علت 26 مسكرم ز تقفته بيت مخري بارلما زينورو علو تاي مسل زبل نجر حس ربنا خلفتنا بهلا يبرك دما تكال برودكاستينج كوربوريشن إثيوبيا مزز تأساسره شانال بارلما بعلي خفيت لهمو إذا شانال بارلما مخفاتو تايروح عزول نجرات نعون مسرت جرنا حسابات كنلاواتنا كاب ساعات 10 تقل تجميرو كسب ساعات حدا أبزلوز أنا هيت مسانا تصنيحكم عبيتكم نجرات كم توصلوا سب ملؤ تسفاينا مو مسانا كتصنحوا نلعبوا بوكي وعد حن مزخ قاعد لحن صنحها تخاتلتنا ون وقع بسلام نبزي أقني يمكن بالفت قرب كم تم تويز والخوة خلتها مسارتها وزعاتات جرنا بفلاي دما مخفتي سنة سرعة بارلما زمنها خلتها شن 10 شمونتن مسارات جرنا علت 26 مسكرم زنورو علتات تاي مسلوزو نجرات حسابات كنلاوت كنفتينا كم تفلتو ببل شارشاي حمشاي عمت مخفتي سنة سرعة بارلما زمن خلتشن 10 شمونتن بايتو توكلت حزبن بايتو توكلتي فيدريشن كلتيهم بتمرت أسترخبلو بعلي تمالي تخفيتلو أما مخفتي مدرة دما بريزيدان تاي اسكسلاسي نايز خلتشن 10 شمونتن أنفت منقسي تأيوم زول نجرات حسابات قميت ملون إحنا ون سمو قبلنا بركز زول نجرات لزغنو كفتم زغرهم أفتات تأيوم هجرنا بخلتشان 10 شمونتن إلى ون نقص على ون تمرح لهم صراحتي تأيوم زول زعباتات حسابات كنلاوات إلى مريتنا مو أوكي كم بجس حد نجرات كل علمون نسخاد حرتو صح حساب تليدما كنقص علينا. صبوا. قرم ياو كم جلالت بريزيدان تاي اسكسلاسي أبى خلتشان 10 شمونتن إثيوبيا كم هجر كاب حلو في عماوتي هزاتهم زمصت تلمتات صبوات مناطري نابز حشه براخه زساغرو عبيت لو تاستعتر لهم مخانهم فلما زغلص له خنتات له فلاي مس مرق احداث قدب تاساسيرو ኢትዮጵያ ኣብ ምንሰራር ከም ዘላን ናብ ዝሕሸ ብራኸ ተሳገረሉ መንገድታት ጽቡቕ አንፈትና ሓዘይ ኸድግ ከም ዘሎ እዚ ክንልዕል ከለና ኣብ ዲፕሎማሲ ኣብ ማክሮ ቁጠባ ኣብ ቴክኖሎጂ ምትእትታው ኣብ ኩሎም ነገራት ዝሕሸ ለውጥታትን ስዳሮታትን እና ተርኣይ ዝመጸሉ ዘመን ምዃኑ ኣብ 2018 ድማ ካብዚ ብዛደ መልክዑ ብዝጠንከረ መልክዑ ነቶም ዝነበሩ ክፍተታት ነቶም ዘይተመልኡ ስራሕቲ ኣብ ምድፋንን ኣብ ምምዕራይን عبي سرحت كم سرحوا بحافش هذا ومطلو نتوديرو بزرزر كنا أتخلنا دما فلاي مزبع ماكرو إيكونومي بمقرام من محياش معبالة خون خون دما بعتوا أب خلتها شحن 10 شمون تنكسر خمس قنا كم حدا أنفت من قصة حبر وجودايو بوانات أباين أي بحرنت أمت زجبرة دبلوماساوي سلامة وسعرتها دما كابتزنا وروحيلا أتنا خير إثيوبيا خم تغسل زي مطلو جودايو مكنا نلبات قداي دبلوماسي كنا لكلنا إثيوبيا مداي دبلوماسي تمرحلو أبوليسي 4 بيلار نولوم وقع عندتات نولوم متكلات لو نمزخار زاكل نزيغا ما أخل زغبره بهراو دحنتو زرغاغص كيدي بوليس لو بخلاي درجه ما قدامنت نغورابت بمهاب زطمته قداي بوليس لو مسغورابت هاغرات بإنمهن بسلام هيبكا بمقبال أو كل تاوي زمدنا أو كل تاوي ربحان زكبر مسرح كم حدا نايت وصا غداي بوليسي حدا شغال ويقع عند تغيير زو سديو عالم لخاوي حيل ميزان دما نت ميزان السلالفا بمراي ناتكا حيلي ناتكا السلالفا بالانس بمحلاو تربحنتخا بقصالنت مستهم زلاو هاغرات يكون كليو فلاي بقرن افريكا تافافي زوا مستم قانو ابزلنا حيلي مغوتات نت ميزان ناللخا نتزلو نفاس كيدي ان للخا نصنعخا ميزان كاز حلي ربح كاز حلي بوليسي حزكا مختال زبل كم حدا عبي بيلار غيرا توسدوي بوانانت تتمال زغلصو دوما ابروا اباين ابقيح بحرن زهلونا غده طمته بلزف بكلتها ميشوال زغون اندرستاندينغ بهيبكا بمقبال او دبلوماسي مسرز غبره اثيوبيا ون ونانت بر بحر كتخون مغبار ون زي بعوي كسرح لهم زخلي زبلت وانا
ናይ ወፃኢ ጉዳይ ፖሊሲ ሞ ኣብዚ ኣብ ኣባይን ቀይሕ ባሕርን ጠመተ ተገይሩ ዝግበር ዲፕሎማሲያዊ ቃልስን ጻዕርን ብዕቱብ ተጠናኺሩ ከም ዝቕጽል ዝሓበረሉ ኩነታት ኣሎ ብኣውሩ ናህሪ ዕዳጋ ከም ትፈልጦ መኮነን ሚዛን ናይዛ ዓዲ ቁጠባ ንእሽተይ እናፈተነ ዝርከብ እዩ ኢትዮጵያ ከም ኢትዮጵያ ጥራሕቲ ኣይኮነ እዚ ምናልባት ብብርኪ ዓለም ንሪኦ ጽልዋ እዩ ግን ከም ሃገር ድማ ኣብ ናህሪ ዕዳጋ ዝፍትነና ዘሎ ጸገማት ነዚ ብምቁፅጻር ነዚ ክፈትሕ ዝኽእሉ ፖሊስታትን ሕግታትን ብምሕንጻጽ ዜጋታት ናብርኦም ንምምሕያሽ መንግስቲ ፍሉይ ጠመተ ሂቦ ብዛ ዓመት እዚ ከም ዝሰርሕ እውን ዘስመረሉ ዓብዪ ጉዳይ እዩ ነባራት ትሕዝቶ መባፅሒ ቱሪዝም ብምሕዳስ ብምዝባን ሓደሽቲ ከም ትፈልጦ ናይ ቱሪዝም መባፅሓት ኣብዚ ናይ ለውጢ መንግስቲ ዝተሰርሑ ብርክት ዝበሉ ስራሕቲ ኣለዉ ንሶም ከም ዘለዉ ኮይኖም ነቶም ነባራት እንብሎም ኢትዮጵያ ከም ኢትዮጵያ ትኮርዐሎም ብዩኔስኮ ደረጃ እውን ተመዝጊቦም ብብርኪ ዓለም እውን ሃፍተ ገነት ዓለም ኮይኖም ኣፍልጦ ዝተዋሃቦም ነዚኦም ብምሕዳስን ዝተፈለየ ትሕዝቶ ውቁባት ክኾኑ ብምግባር ተወሳኺ ናይዚ ዓንዲ ኢኮኖሚ ፍልፍል እቶት ክኾኑ ኣብ ምግባር እውን እዚ ብፍሉይ ከም ዝስራሕ ዘቐመጡሉ ኩነታት ኣሎ ፅሬት ትምህርቲ ንምርጋፅ እውን ዝተጀመሩ ስራሕቲ ኣለዉ ኣብ ቀፀልቲ ግን ኣብዚ መዳይ እዚ እውን ዓበይቲ ስራሕቲ ንምስራሕ መንግስቲ ማዓንጡ ሸጥ ኣቢሉ ብቐፃልነት ከም ዝሰርሕ ዝገለፅሉ ኩነታት ኣሎ ካሊእ ብዋናነት ኣርባዕተ መሰረታዊ ነገራት ድማ ኣብ ምዝማን ስርዓት ክንኽተሎም ዝግበአና መስራሕት ኢሎም ዘቐመጥዎም ሓደ ምስ ምቅያር ስርዓታት ዘይፈርሱ ህዝባውን ብሄራውን ዝኾኑ ትካላት ብዘላቕነት ምጥያሽ ከም ዘድሊ ዘቐመጥሉ ኩነታት ኣሎ ኣብዚ መንግስቲ ብዕቱብ ከም ዝሰርሕ ዘቐመጥዎ ኣሎ መስርሕን ኣማራፅታትን ዕርቅን ተጠቒምካ ድማ ውሕዝ ዝኾነ ሰላም ዝሃገር ምስፋን ወይ ምርግጋፅ ወሳኒ ስራሕን ኣብ 2018 ብፍሉይ ከም ዝስራሕ ዘቐመጥዎ ጉዳይ ኣሎ ንህዝቢ ዝቐረበ ንሕጊ ዝእመን ምምሕዳር ምጥያሽ ዝብል እውን ከም ሓደ መስርሕ ገይሩ ዝወሰድዎ ኣሎ ውሕስና ዜጋታት ዝኽብር ዝሕሉ ዘተኣማምን ስርዓት ፍትሒ ምህናእ ዝብል እውን ከም ሓደ ዓብዪ ነገር ዘቐመጥዎ ጉዳያት ኣሎ ካሊእ ትካላት መንግስቲ ማእኸል ምርኣያ ብዝሃነት ኮይነን ክዋቐራ ክጣየሻ ከም ዘለውን እውን ከም መንግስቲ እዚ ብዕቱብ ዝተጀመሩ ስራሕቲ ኣለዉ ግን ኣብ 2018 ተጠናኺሩ ከም ዝቕፅል ዘቐመጥሉ ኩነታት እዩ ዘሎ ካሊእ ከም ትልሚ ኢትዮጵያ ኣብዚ ዲጂታል ትገብሮ ራእይ ኣብ 2025 ዝተጀመረ ኣብ መባፅሑ ድማ 2030 ከባቢ ሙሉእ ብምሉእ ኣብ ዲጂታል ኣጠቓቕማና ናብ ዘመነ ብርኪ ናብ ዝለዓለ ብርኪ ናብ ዝለዓለ ጠርዚ ነብፅሖ ኢና ዝብል ከም ትልሚ ዝሓዝዎ ኩነታት ኣሎ ቀፃሊ መረፃ ድማ ፍትሓዊ ሰላማዊ ዲሞክራሲያውን ኣሳታፍን ተኣማንን ክኸውን መንግስቲ ቆሪፁ ከም ዝሰርሕ ብዕቱብ ከም ዝሰርሕ ዘቐመጥሉ ጉዳይ ኣሎ ጉዳይ ሕርሻ እውን ከምኡ ካብቲ ድሑር ኣሰራርሓና ወፂና ናብ ዘመናዊ ዝኾነ ናይ ሕርሻ ስራሕቲ ዘመናዊ ክንብል ከለና ብክእለት ክኾን ክእል እዩ ብፋይናንስ ክኾን ክእል እዩ ብኢንቨስትመንት ክኾን ክእል እዩ ዝኾነ ኮይኑ ዝተዋደደ መስርሕ ብዘለሎ ናብ ዝሓሸ ብርኪ ክኸይድ ዝኽእል ግብርና ወይ ሕርሻ ክህልወና እውን መንግስቲ بعوي خمس سنة تلو من البعض أنا كافت بزح بوحدو إذا حصل ويمو نسخة ونز ترى خيوم الكتاقات هي خمس مثل حسب تكافلنا. وكمتي بصفح زبالة زغر كايو بفرلاي دما ناي شاد شاي زبن حمشاي عامت ناي فدلاماي بارلما ناي كلتشن عصرت شمونتن عامة مرت بعلي تجمير الله خلتيهم عباته مخري مالت ون بايتو كلت هزبن بايتو فيدريشنن بحبر نايز عامت أنفت بزقمتو منجدي بريزيدنت تاي حزق سلاسي بعلي زخفتو كخون كلو كلتشن عصرت شمونتن تعدي بمنطقه نامنطقه انفتيات تخيد انتي عين السرحتي تعمم اب بوليتيكاوي كم تقدم زول كايو بوليتيكاوي قطواوي محبراوي دبلوماسي بفلاي دما خمون مسناي زمنو زطلبو ناي اي تي وي دما ناي انوفيشن تكنولوجي تتحيزو سفح زباله حبريتا زقمط انفت زقمطلو كخون كلو كلتشن عصرت شمونتن بفلاي مسناي كلتشن عصرت شوعتن عام تمرت زنبرنا بتعمي ناب 2018 كنت ساغر كلنا حزب إثيوبيا نز حلفو زمانات نشحت زمانات زدرفلن انتن زخون انت زه قدب ناتبهالو نزهك انا لو زنبره نز حلف 15 عامات دما
كيد هنصتو اب استفلاليو وصا اورد وي دما ورد ديب صقمات እናጋጠመውን ፍጻሜ ዝረከበ ኸውን ከሎ መወዳእታ ኣብ ድሮ 2018 ዝተመረቀ ክኸውን ከሎ ምስ ተተሓይዙ ክልተ ማያት ዝብል ኣምር ንህዝቢ ኢትዮጵያ ዕላው ገይሮም ኣለው ፕሬዝዳንት ታዬ ሃጽቀሥላሴ ክልተ ማያት ክበሃል ከሎ ማይ ናይ ሩባ ኣባይን ማይ ናይ ቀይ ባሕርን መሰረት ዝገበረ ከም ተቀድም ዝገለጽካዮ ዲፕሎማሲያዊ መንገዲ ከም ተኸተል ኣብ 2018 ሓደ ካብ ዝቕመጥዎ ቀንዲ ዋኒን ዲፕሎማሲያዊ መንገዲ ከም ዝኸውን ማለት እዩ ብፍላይ ድማ ኣብ ሩባ ኣባይ ገና ብርክስ ዝበሉ ሓደ ሓደ ሓርጎጽ ጎጻት ከም ዘለው ዝፍለጥ እዩ ኣብ ዝሓለፈ መስከረም ዝተኻየደ ናይ መበል 80 ዓመት 80 ግዜ ናይ ውድብ ሕብራት መንግስታት ግብጺ ናብ ዋኒን ገራ ኣቅሪባታ እያ ዋላ ተወዳእናዮ ተዛዘምናዮ ወንቲ ናይ ከይድ ህንጸት ናይ ዓቢ ህዳሴ ኢትዮጵያ ከም አጀንዳ ግን ገራ ዘልዕለቶ እዩ ማለት እዩ ክተልዕሎ ተላታ እዩ ዋላ ወንተ ተዛዘመ ሓደ ኣብ ምሕደራ حبراو خنكون لنا محدرا خلونا له زبل قوام كم زل واي سترايت يكون نخلي جزيز جبر كالي بروجكتات إثيوبيا خيت قبل علي توسختي كيت هنس أثار زخون حقون كتأثر كم زلوا سمع كير كم زلوا زبل دليتون كم زل أيزر أنا ما رأسي سلزي تي دبلوماسيا ونبوليتيكا ونعنتو حزبون أوروا أباي زي كأننا سمخان ولا تزازمنا يوتي نزتجمر بروجكت ناي 15 عامات هذا عبي قد هداسة إثيوبيا مالتي سلزي زي عبي دبلوماسيا ونبوليتيكا ونعنتو 2018 قالس 5 دلي حدا أفتح حدا ما يزتخون كله تخيل أي ما يدمع ناي كيح بحرن مس ناي كوريدر ناي بر بحري نتكمل له كلتاتون حدا أجندة يخون بفلايد ما نزحلف عمد كلتشن 10 شوعة عبي أجندة خوينو بدرجة عالم كاب هاجر حليفو هاجرا وحليفو بدرجة عالم أزرارا وخوينو بتفضل عبيتي هاجراون عالم لخاون ميدياتات زبالة ويدما مرة بتحفاشون كم أجندة غيرن إن انقساقسو زركبا خونان كلوا سلازي ابزيون عبي زلا خمزدلي بوليتيكاون دبلوماسياون صعنتو خمزدليو كاب بريزيدنت تاي ሃጽቀሥላሴ ናይ 2018 አንፈት ዘቀመጥዎ ማለት እዩ ስለዚህ ዝሓለፈ 2016 ንእሽተይ ንኽተቢሉ ነይሩ ከም አንፈት ተቀሚጡ ነይሩ ንእሽተይ ከም መበገሲ 2017 ግን ብዝለዓለ ዝተኸየደሉ እዩ ናይ በር ባሕሪ ብፍላይ ድማ ምስ ናይ ቀይሕ ባሕሪ ኮሪደር ኮስት ላይን ከባብታት ዘሎ ማለት እዩ ጥራይ ናይ ቀይ ባሕርቲ ይኮንስ ምስ ሜዲትራንያንን ምስ ህንድ ውቅያኖስን ሓፈሻዊ ናይ ጠቅላላ ናይ 75 ሚእታዊ ናይ ከይዲ እንካን ሃባን ናይ ንግዳዊ ዓለም ዝካየደሉ ከም ምዃኑ መጠን ኣብዚ ካብዚ ርሕቅካ أمعداو كين كام مقمات مالت بزح صعنت تاس دلوا أيو طبعا دحرينا يه بمعالتي إثيوبيا توصو ن تفراليو ن أتاون وصان نشقاتن تفراليو وانيناتن بتعمي أمعالتي بركز ولا بمعالت كواترينا بركز زولو دولاريا وصات جبر نودب سوزرايت يكونس أبزح زوان كمتي ناي مالتي بولار نخون التخيد لا زعلم سلازي زين بولار دما نجارات حزي ممص أيترفن مسناي بوليتيكاون ناي مليت ناي وتدراوي من قصقاسون سعنتات سلاز فتر سلازي كاوزي رح كام أمات مالت حدا جنينتون ناس في حيز خرج له بفلاي دما مسناي كبابتات كحباري مسناي جبتن كبابتات زل حيز كان دحرينا كلن أوروبا حبرت مسني إيران تشاينا فرنسا روسيا إنجليز أمريكا ترك بتعمي مسناي هندن كالت هاجراتن ناوزينا تسحبا زمصالو كنتات يزلو سلازي كاوزي رحكا إد كان إجرخان أمريكا مقمات مالت زي ناب بعلخا نام مواتر متاوي مالتي مخنياتو كم نريو زلنا أما أخلاي مبرغن كم دما مسناي روسيان ناي يوكرين ونزلو ناي كيناتون تتحيزو لاي دما مس يمن ون زلو مسناي كباب ناي إسرائيل مسناي غازان تتحيزو زلو بوليتيكاوي كنتات رحكا مقمات مالت كم تناقلنا يزلنا ناب حدا قام تاون بعل خاص لزخون أوزي بأجندة خم وانا أجندة غير كا موسى أقداسي خون
ብፍላይ ካብ ኣጀንዳ ጥራይት ኣይኮነ ወናን ናይቲ ከባቢታት እውን ኣብቲ ቦታ እውን ምስፋር እውን ኣገዳሲ ይኸውን ብቀረባ ምክትታል እውን ማለት እዩ ከም ዝፍለጥ ኣብ ተፈላለዩ እዋናት እውን ከም ተገለጸ ኢትዮጵያ ናይ ሓይሊ ባሕሪ ዝሓለፉ 6-7 ዓመታት ኣብ ዝተፈላለዩ ሃገራት ምስ ፈተውቲ ዓድታት ብዝትገብሮ ዝነበረት ናይ ምስልጣን ከይዲ ድሕሪ 30 ዓመት ኣብ ፕሬዝደንት ታየ ሃጽቀሥላሴ እውን ድሕሪ 30 ዓመት ናብቲ ቦታ ተመሊስና ኣለና ኣጀንዳ ጌርና የለና ኢሎም ኣንፈት እውን ከም ዘቐመጥዎ ኣብዚ ሕዚ ባሕሪ ሃይሊ ምስ ቆመንኡ ዝተማልአ ኣድራሻ ዘለዎ ዋና ሄድኳርተር እውን ዘለዎ ዝወነነት ኮይና ኣላ ማለት እዩ ምስ መራኸቡ እውን ዘዳለወትሉ ኩነታት ኣሎ ስለዚ እዚ ባሕሪ ሃይሊ ዋና ባሕሪ ሃይሊ ኣቐሚጥካ ከምኡ እውን መራኸቡ እውን ሃይሊ ሰብ እውን ሃሊካ መሬት ኣብ መሬት ጥራይ ኮይንካ ክትስልጥንን ክትንቀሳቀስን ክትለማመድን ኣይትኽእልን ስለዚ እተን መራኸብ ናይ ግድን ዝዓርፋሉ ክህልዋ ኣለዎን እቶም ዝሰልጠኑ ሓይሊ ሰባት እውን ተፈላለዩ ክፋላት ዓለም ኣብ ፈተውቲ ዓድታት ከይዶም ዝሰልጠኑ ኣካላት ወይ ድማ ናይ ባሕሪ ሃይሊ ኣባላት እውን ዝዓርፍሉን ዝውንንዎን ቦታን እውን ኣድላይ ስለ ዝኸውን ነዚ ድማ ስኢልካ ብሃበ ተረኸበ ዝርከብ ተይኮነስ ከምቲ እናገለጽናዮ ፀናሕና ብፖለቲካውን ዲፕሎማሲያውን ጻዕርታት እዩ ክኸውን ኢሉ እውን ሕጋውን ታሪኻውን ሕጋውን ታሪኻውን እውን ቅድሚ ዘመናት ዝነበረ ቅድሚ 30 ዓመት ከምቲ ፕሬዝደንት ታየ ሃጽቀሥላሴ እውን ከምዚ ኣንፈት ከም ዝሃብዎ ናብቲ ናይ ዝነበረና ታሪኽ እውን ክንምለስ ኣለና ሕጋውነቱ ብርክስ ዝበሉ እሱ ሕድሕድ መስርሕ ኣብቲ ናይ ከይዲ ናይ 2018 ዝርዝሩ ዝቕመጥ ክኸውን ከሎ ኮይኑ ግን እዚ ኣንፈት ዋና ቀንዲል ኮይኑ ከምዚ ንቀጽል እዩ ዝተዋሃበ ኣንፈት ማለት እዩ ኣብ ቁጠባዊ እውን እንድሕሪናዮ 2016 ከምኡ ድማ 17 ዝነበሩ ናይ ለውጢ ቁጠባ እንታይ ይመስል ካብ ኣምንታይ ናብ ምንታይ ነርና ዝብል ደረጃ እውን ዘቕመጥሉ ሕዚ ድማ 2018 ናብ ምንታይ ዓይነት ዝላ ክንሻገርና ዝብል ኣንፈት እውን ዘቕመጥሉ ክኸውን ከሎ 2016-18 ዝነበረ ናይ ውጽኢታዊ ዘመን ብዝበለጸ ናብ ዝላ መሰረት እውን ነቕሚጥናሉ ስለ ዝጸናሕና ንዘለሉን ጽቡቕ ደረጃ ንበጽሐሉን ከም ምዃኑ እዩ እቲ ኣብ ኣንፈቶም ዘቕመጥሉ ማለት እዩ ንኣብነት ሓበሻዊ ናይ ኢትዮጵያ ናይ ማክሮ ኢኮኖሚ ዝነበረ ናይ ከምኡ እውን ናይ ምስ ናይ ዝቕባብ ተተሓሒዙ እውን ዝነበረ እናቐነሰ ከም ዘሎ ኣብ ኣንፈቶም ዘቕመጥሉ እዩ ስለዚ 2018 ድማ ብዝተረኸበ ለውጢ ንዘለሉ ከም ምዃኑ እዩ ማለት እዩ ብሓበሻ ናይ ቁጠባ ናይ ዝዓዲ ድማ ካብ 2017 ዝነበረ 8.8 ከም ዝነበረን ኣብ 2018 ድማ ናብ 9 ካብ ልዕሊኡን ከም ዝዕጸፍ ምክንያቱ ተረኸቡ ለምድታት እውን ከም ዘለው ዝኣንፈትሉ እዩ ዘሎ ማለት እዩ ከምቲ ዝተገለጸ ብፍላይ ድማ ምስ ናይ ማሕበራውን ግልጋሎትን ቱሪዝምን ምስ ኣይቲን እውን ተተሓሒዙ ድማ ዘለናዮ ዘመን ናይ ብተፈላለዩ እዋናት እውን ከም ዝገለጽናዮ ናይ ቴክኖሎጂን ናይ ኢኖቬሽንን ከም ምዃኑ መጠን ይቕረዶ ኣብ ናይ ሕድሕድ ምንቅስቃስካ ትገብሮስ ምስ ናይ ህዋን ካልኦት ምርምርን ኣብ ዝለዓለ ደረጃ ዝበጽሕሉ ኩነታት እዩ ዘሎ ስለዚ ሓበሬታ እውን ካብ ጫፍ ናብ ጫፍ ኣብ ናይ ደቃይቕ ኣብ ሰከንድታት ዘሎ ዝባጽሐሉ ስለ ዘሎ ኣብዚ ምዝማን ንድሕሪት እንድሕሪልና ካብ ዓለም ንተርፍ ኣለና ዝኸውን ማለት እዩ ነዚ መንጸፍ ዝኾኑ ድማ ዝተፈላለዩ ቦታታት እውን ትካላት ተቐመጡ ዝተሰርሕሉ ኩነታት ኣሎ ስለዚ ነዚ መንጸፋት ዝተቐመጡ ኣብ 2018 ድማ ናብ ዝለዓለ ዝላ ንዘለሉ ከም ምዃኑ ዘቐመጥሉ ኩነታት ከም ዘሎ እዩ ገሊጾም ዘሎ ማለት እዩ ብፍላይ ድማ ምስ ናይ ቅድም ክብል ዝነበረ ናይ ወርቅን ካልኦትን እውን ዝሕትል ኢሉ ዝነበረ ናብ 2017 ካብ 2016 ዝነበረ ዝሓሸ ከም ተረኸበን ኣብ 2018 ድማ ምስ ናይ ማዕድንን ካልኦት እዞም እንብሎም ዘለና ወርቂ ሓዊሱ ዝተፈላለዩ ዓይነት ናይ ኢትዮጵያ ዝተፈላለዩ ናይ ማዕድን ሃብታም ከም ምዃና መጠን እዞም ሃብቲ ናይ ማዕድን ዝኾኑ ድማ ብዝተዋደደን ሕጋዊ ብዝኾነ ስራሕቲ ከም ዝስራሕን ብፍላይ ድማ ብዝተፈላለዩ መንገዲ ብዘሕጋዊ መንገዲ እውን ናብ ዝተፈላለዩ
ዕዳጋ ከም ዝውዕልን ተዓዲ ድማ ተጠቃሚት ዘይኮነትስ ንዝተፈላለዩ ናይ ፀረ ናይ ርግኣት ንዝኸውን ኩነታት እውን ዝውዕለሉ ኩነታት ስለ ዘሎ እዚ ድማ ብተዋደደን ብሰላም ዝዓሰላን ርግኣት ዝዓሰላን ሃገር ጌርካ 2018 እቶም ዝርከቡ ማዕድናት ከም ወርቂ ኮባልት ኢሉ እውን ሓድሽ መጽኡ ዘሎ ድማ ምስሊ ናይ ነዳድን ካልኦት ኤነርጂን እውን ብደንቢ ከም ዝስርሐሉ ምክንያቱ ዝሓለፈ ፌደራላዊ ዲሞክራሲያዊት ቀዳማይ ሚኒስትር ዶክተር አብይ አሕመድ ዕላው ከም ዝገበርዎ ቀዳማይ ናይ መጻረይ ነዳዲ ፕሮጀክት ዕላው ገይሮም ኣለው ቀጻሊ ሙነት ከም ዘለው እውን ኣብቲ መልእኽቶም ኣመሓሊፎም ኣለው እዚያት ወዲ እዚያት ምስ ናይ ኤነርጂን ምስ ናይ ማዕድን ተታሒዙ እውን 2018 ናብ ዝሐሸ ዝላ ከም ንሳገረሉ ኣንፈት ዘቕመጠሉ ኣለው ማለት እዩ ምስ ናይ ሕርሻን ካልኦትን ምስ ናይ ቱሪዝምን ተታሒዙ እውን ሕርሻ እውን ኣብ ዝሓለፉ ዓመታት ብፍላይ ድማ 2015 16 17 ምስ ናይ መስኖን ካልኦት ናይ ክረምትን ናይ ሓጋይን ዝግበሩ ምንቅስቃሳት ተዋዲዶም ምህርቲ ናይ ምስሳንን ናይ ምዕጻፍን ስራሕቲ እናተኻየደ ከም ዘለን 2018 ድማ ናብ ዝሐሸ ዝላ ተረኸቡ ቅድም ዝገለጽክዎም ናይ ተፈላለዩ ዓመታት ዝተረኸበ ልምዲ ምስ ናይ ክረምትን ሓጋይን ምስ ናይ መስኖን ብሓባር ልምድታትን ተመክሮን ተቐሚሩ ወይ ድማ ተዛሚዱ ናብ ዝሐሸ ዝላ ንሰጋገረሉን ናይ ምግቢ ውሕስነት እውን እንረጋግጸልን አንፈት ከምዚ አለ እዮም ኣብ መኽፈቲ ናይ ክልቲኡ ባይቶ ወከልቲ ፌደሬሽንን ባይቶ ፌደሬሽንን ካልኦት ጋያሽውን ኣብ ተረኸቡልን ኣብ መኽፈቲ ከም ዝፍለጥ ተፈላለዩ ጋያሽውን ኢትዮጵያ ናብ 2018 እንታይ ዓይነት አንፈት እያ ትኽተል ንዝብል ካብ ዲፕሎማሲያዊ አካላት ካብ ናይ ተፈላለዩ ሃይማኖታዊ መሪሕነት እውን ዝርከቡ ኣቦታት እውን ዝርከቡ ፖለቲካዊ መሪሕነት እውን ዝርከቡ ስለ ዝኾነ ብሓፈሻ ብርክ ዝብል አካል ኣብ ዝተረኸብሉ ኢትዮጵያ እንታይ ክትከውን ያ 2018 ዝብል አንፈት ዘቐመጥሉ እዩ ማለት ይካል ምስ ናይ ቱሪዝም እውን ድሕር ከይድና እውን ብፍላይ ድማ ኣብ ዝሕዚ እዋን ናተ ብፍላይ ብናይ ፕሬዚደንት ታዬ ሃጽቀሥላሴ ዕላው ክገብሩ ከለው ዝሓለፉ ዓመታት 3-4 ዓመታት ካብ አዲስ አበባን ካብ ካልኦት ከባቢታት ዓበይቲ ከተማታትን እናተሰርሐ ዘሎ ናይ ኮሪደር ልምዓትን ከምኡ ድማ ምስ ናይ ገበታን ሃገርን ተታሒዞም ዝስርሑ ዘለው ስፍሕ ዝበሉ ስራሕቲ ናይ መባጽሕ ቱሪዝም ብዛዓመቆን ብዝሰፍሐን ከም ዝስርሐሉ ኣብ አንፈቶም ዘቕመጥሉ እዮም ማለት እዩ እቲ ናይ ቱሪዝም ነባራት ቱሪዝም ከም ዘሎ ኮይኑ ንኣብነት ኢትዮጵያ 12 ብደረጃ ዓለም ብዩኔስኮ ብዘመዝገበት ክትከውን ከላ ብዝድሰስን ዘይድሰስን 6 ድማ በተንተቲ ወይ ድማ በተጠባባቂ ዘመዝገበት ክትከውን ከላ ብርክስ ዝበሉ ድማ ዘይተመዝገቡ ኣብ ተፈላለዩ እዋናት እውን ተመልከትና ከም ዝገለጽናሎም ቶም መባጽሕ ዝበሃሉ ሕዚ ድማ እዞም መባጽሓት ቱሪስት ዴስቲኔሽን እውን ብሰፊሕና ተሰርሐሉ ከም ዘሎ ሓድሽቲ ሰብ ሰራሕ አዲስ አበባ ካተሪና ያስ ከመይ ዓይነት መስሕብ ቱሪዝም እናኾነት ከም ዘላ ኣብ ካልኦት ከባቢታት እውን ኣብ ተፈላለዩ እዋናት ተኸተልትና ዘቕረብናሎም ቶም ዴስቲኔሽን ተባሂሎም ዝጽውዑ ናይ ቱሪስት መባጽሓት ብርክስ ዝበሉ ከም ምዃንን ለብ ዘበን ድማ 2018 ዓሚቑን ሰፊሕን ከም ዝስራሕ እቶም ተጀሚሮም ዘለው ድማ ዝዛዘምሉ ከም ምዃኑ እዩ ምርዳእ ዝከኣል ማለት እዩ ምስ زي تتحيز 2018 ድማ ናይ ዓለም ለኸ ውጽኢታዊ ዝኾነ ጉባኤታት ከም ዘካየደትውን ዝገለጽሉ ኩነታት እዩ ዘሎ ማለት እዩ ናብ 150 ዝኾኑ ዋዕላታት እውን ከም ዘሳለጠትን ዋዕላታት ኮንፈረንስ ቱሪዝም እዚ ድማ ታይ ዘርእየና ከም ተናገለጽና ዝጸናሕና አዲስ አበባን ካብ አዲስ አበባ ወጻኢ ዘለው ናይ መባጽሕ ቱሪዝም ንስብሰባ ዝመጹ ወይ ድማ ንኣኼባ ዝመጹ ተኣከብቲ እግረ መንገዶም ቶም ዝተሰርሑ ሓድሽቲን ቶም ቅድም ክብሉ ዝነበሩ ሰብ ሰራሕን ኢሉውን ብተፈጥሮ ተዓድልናዮም ጸጋታት እውን ዝዕዘውሉ ኩነታት እዩ ዘሎ ከምኡ እውን ተፈጥሮ ጥራይት ይኮነስ እዞም መንፈሳውን ሃይማኖታውን ባህላውን በዓላት እውን ብፍላይ ድማ መስከረም ብርክስ ዝበሉ በዓላት ተብዕል ከም ምዃኑ ኢትዮጵያ ከም ኣብነት ከም መስቀል ከም ፍቼ ጨምበላላ ያሆዴ ኢሉውን ብዓብዩ ድማ በአዲስ አበባን ኣብ መላእ ኢትዮጵያ ብፍላይ ድማ ኦሮሚያ ብዝለዓለ ዝተኸበረ ናይ እርቻ እውን ዝተኸበረሉ ክኸውን ከሎ
ስለዚ እዚኣቶም እውን ብዝተፈላለየ መንገዲ ዝተዓዘውልን ክመፁ ተለው ናብቲ ኣኼባ እውን እግረ መንገዶም ኢትዮጵያ ታያ ትመስል ኢሎም ዘጽንዕሉ ኩነታት እውን ዘሎ ቅድም ዝነበረ ታይ ነይርዋ ሕዚ ኸታይ ሓድሽቲ መባፅሓት ኣዳልያ ኣላ ዝብል እውን ብደንቢ ዝተዓዘውሉን ን2018 ድማ ከምቲ እናገለጽና የጸናሕና እቶም ተረኸቡ ውጽኢታት ብዝበለጸ ነዝልለሉ ኩነታት ከም ዝኾነ ፕሬዚደንት ታየ ሃዝቀስላሴ ኣብ ኣንፈቶም ዝገለጹ እሞ ብሓፈሻ ብፍላይ ድማ ምስ ናይ ኢንዱስትሪ እውን ተተሓይዙ ጽቡቕቲ ስራሕቲ ኣብ 2015-16-17 ልምድታት ዝተረኸበ ክኸውን ከሎ 2018 ድማ እቶም ዝተረኸቡ ልምድታት ናብ ዝሐሸ ዝላ ከም ዝሰጋገር እውን ዝገለጽሉ ኩነታት እዩ ዘሎ እሞ ብወሳናይ መልክዑ ነዚ ይመስል ግርም ሞኬ ዓበይቲ ሓሳባት ይቃልዕልካ ምስ ዘለና ግዜ ምናልባት ሰፊሕ ጌርና ምዘርዝርና ነርና ዝርዝር ግን ቶም ተስተልዓሉ ዓበይቲ ሓሳባት ሕፅር ብዝበለ መልክዑን ጥምር ብዝበለ መልክዑን ከምቲ ክተቕርቡ ፀናሕኻ ክንገልጹ ፀናሕና እዮም ነይሮሞ ብሓፈሻ ኣብ 2018 ያው ኣብ ጽባሕ ምረቓ ሕዳሰ ግድብ ድማ ቀዳማይ ሚኒስትር ዶክተር አብይ አሕመድ ንኢትዮጵያውያን ዕላው ዝገብርዎ ሜጋ ፕሮጀክታት ኣለው እዚኦም ኣካልቲ ስራሕቲ ኮይኖም ዝቕጽሉ እዮም ማለት እዚ ናይ ጋዝ ምህርቲ ዝበልካዮ እዚ ምፍራይ ኒውክለር ዝብል ከምኡ ናይ ማዳበርያ ፋብሪካን ካልኦትን ስራሕትን ከም ሜጋ ፕሮጀክት ተገይሮም እዚኦም ቀጻልነት ኣብ 2018 መሬት ከም ዝሕዙን ናብ ተግባር ዝኣትሉ ኩነታት ከም ዝህልን ዝተገለጸሉ ኩነታት እዩ ዘሎሞ ዘርዚሩ 2018 ኢትዮጵያ ብርክዝ ዝበሉ ዓበይቲ ኣጀንዳታት ከም ዘለዋ እዞም ኣጀንዳታት እዚ ንምዕዋት ድማ ናይ ኩሉ ዜጋ ኢደይድ ካማልን ሓሳብ ዝኽእል ብሓሳብ ዝኽእል ብገንዘቡ ዝኽእል ብጉልበቱ ተጣሚሩ መንግስቲ እውን ነዚ እናዋደደ ኣብ ሓደ መስርሕ ረቢቡ ናብ ዝሐሸ ብራኸን ናብ ዝሐሸ ዝላን ንሳገረሉ ግዜ ኮንከሊ ተስፋ ይግበር ልዕሊ ኩሉ ድማ ኢትዮጵያ ሰላማዊ ውሕስ ትገብረሉ ሰላም ተልዩ ድማ እዞም ኩሉ ንሓስቦም ንሓልሞም ንህቅኖም ንትልሞም ስራሕቲ ዕውት ክኾኑ ዝኽእሉሞ መንግስቲ ነዚ ቆራፅ ኮይኑ ድልው ኮይኑ ይሰርሕ ከም ዘሎ ዝተገለጸሉ ኩነታት እዩ ዘሎሞ እዚ ውዕሎ ፓርላማ በዚ ተነዛዝሞሞ ኣብ ቀጻሊ ያው መድረኻት እውን እናልዕልና ብዝርዝር እንሪእሉ ዕድል ስለዝህሊ ንሎሚ በዛ ሕፅረቢልና ምስ ተመልከተና ዝነበረና ጻንዒት ኣብ ጉዳይ ዝውዕሎ ፓርላማ ክንዛዝሙ ጽቡቕ ከም ካልኣይ ሒዝናዮ ዘለና ዋና ኣጀንዳ ጉዳይ ፓርላማ ተኣሳሲሩ ኢቢሲ ከም ኢቢሲ ትማሊ ወይ ከዓ ዕለት 26 መስከረም ብዕሊ ቻናል ፓርላማ መሪቕ ኣሎ ከም ትፈልጠው መኮነን ምናልባት ኢቢሲ ኣብ ኩሉ ነገር በረኸፋቲ መገዲ ዘርኢ መሳሲ ምጎጎ ወላ ዓርችት ኣንፈት ዝሕብር እናኾነ ዝመፀ ፌደራላዊ ሚድያ እዩ እዛ ሃገር እዚኣ ድማ ከም ሃገር ብብሉፅ ከም ተመክሮ ተወስዶ ኣብ ኩሉ ነገር መሳሲ እዩ ኢቢሲ ብሬድዮ ተመፂና ለፈለማ እዋን ፈነወ ብዛ ሃገር እዚኣ ዝጀመረ ኢቢሲ እዩ ብቴሌቪዥን ተመፂና ኢቢሲ እዩ ቀፂልና መፂና እውን ሕዝቢ ፓርላማ እውን መሳሲ ዝኾን ዘሎ ኢቢሲ እዩ ኣብ ኤፍኤም ስርዓት እውን ተመፂና ኢቢሲ እዩ ዘርዚሩ ኢቢሲ ብርክት ዝበሉ ስራሕቲ እናሰርሐ ዝመፀ ትካል እዩ ነዚ መሰረት ገይሩ ድማ 25-69 ሰዓት ዝብል ሞቶ ዘለዎ በዓላት እናኸበረ ዝመፀሉ ኩነታት ኣሎ ከም ትፈልጦ 25 ኤፍኤም ዝተጀመረሉን ፀንሐሉን ግዜ ንምርኣዩ 60 ድማ ቴሌቪዥን ፀንሐሉ ካብ 57 ጀሚሩ ክሳብ ሕዚ ፀንሐሉ ግዜ ንምርኣዩ 9 ድማ ሬድዮ ትነባርን ጥንታዊ ኢትዮጵያ ሬድዮ ፈላም ዝኾነ ኣብ ስርዓት ሚድያ ናይ ዋዕል ዝኾነ ግደ እናበርከተ ዝመፀ መስርሕ እዩ ካብዚ ወፃኢ ኢቢሲ ናይ ዋዕል ዝኾነ ዶት ስትሪም ኣለዎ ምዝ ተወሳኺ እውን ኤፍኤም 104.7 ከምኡውን ኤፍኤም 97.1 ሬድዮ ድማ ብዋናነት ኢትዮጵያ ሬድዮ ይውንን እዩ ኣብዞም ናይ ቴሌቪዥን ቻናላት ተሪእና ድማ ቲቪ ላንጉጅ ሓደ ቻናል ኣሎ ኣብ ትሕቲኡ ብርክት ዝበሉ ቋንቋታት ብዝሃነት ዘተኣናግድ እዩ ከም ትፈልጦ ተንሕና ነተሓላልፈሉ ትግርኛ ሓዊሱ ሶማሊኛ ዓፋርኛ ምስማዕ ዝተሳኣኖም ወገናት እውን እናታቶም ግደ ዘወፊሉ ድምፆም ዝስምዐሉ ናይ ዋዕል ዝኾነ መልእኽታት ዝሓልፈሉ ኣብ ትሕቲ ኢቲቪ ላንጉጅ ንብሎ ቻናል እዚኦም ናብ ኣየር ዝበቕዑ ዝተሓላለፉ መደባት እዮም ካብ ዝወፃእ ምናልባት ዋና ቻናልና ድማ ኢቲቪ ዜና ንብሎ ቻናል ኣሎ ምዚ ኢቲቪ መዝናኛ ኣሎ ካብኡ ሓሊፉ ድማ ኢቲቪ ፓርላማ ተሓድሽ ዝነጣሾ እዩ ኣፋን ኦሮሞ እውን ዓርሱ ዝኻለ ቻናል ኣሎ የልጆች ዓለም ዝብል እውን እዞም ኩሎም ቻናላት ዝውንን ዓብይ ትካል እዩ ሞ ሕዚ ድማ እዚ ናይ ፓርላማ ቻናል ምኽፋቱ ብፍላይ ኣብ ኣፍሪካ
كلاوي تواهيلو زوسديو نالبات دو أفريقيا خمسة عين سرعة كم سرع أو حد مردات تزرخه ولا كذا تعجن بركز ولا هجرات أفريقيا زدفروا زي كوناس زجمروا وني كونان إثيوبيا جن كم حد حنت عدو هنا فلاي ABC نزل مسرح زي ونينو ناي برلمان شانال ون كفيتو أو على برلمان تاي سرح تاي فتسمو نافذ بقربة دمت زسمعلو زقروا له من قدي فترة اللي خنا تاتلو نلبات ببركزي بعالمنا أوروبا زلوا هاجرات وحدات هاجرات ينستكملوا إثيوبيا قلنا بز مسرح زي متوا تعنتوا له زلنا بز بالرخابون ABC نا وعلى زغنا قدرنا فتسمة إن إجام زوف زلهم خانو مرأيات جرزوا سليم وزلنا ساعات حد سير سلزغنا أبا قلت دي أطرح قطي خيك كم تزجلس كايو بركز ولو حسابات من صبارق كألن دي جن 26 مسكرم كلتشن 10 منتن بعلي زجمرة مخفات برلمان بايتوكل تهزبن كم دما فيدريشن بحضار تزاميد مرق ETV برلمان بأفو جوائي تاجس شافون كم دما وانا تصوعي منجستي البرلمان دكتور تسفاي بلجيكن كم دما وانا فتح مسرح إثيوبيا برودكاستينج كوربوريشن بينام إيران بحضر كم زهابو زي برلمان ناي حسابات رئيتات حزبي بقطتان زرخولن ززتيلن تفلالي بوليتيكاون هايمانوتاون كوتاس اب تحتي سما اثيوبيا حساب زنصبارقلو خوينو نحزبي ديمقراطياوي سرعات نمعماق زغبرلو سلازخونه زي بتعامي فولين كبراتات عزلون زبل حفشاو ملختي دمر بيلكا ناي خلتيهم ناي سلستيهم موسادي كاليمو تخكلون نزي زعمقون زسفعن channel كوينو خمس قصليو تزلها حبريتا مرداي قال زنبرنا مسزل غزي بزي تزازمنا قرم اوكي مو من البات زخبركم تخاتلتنا ساعات قديم نمبر ابزوم زعات هذيو مسرت كيركا بركز ولا حسابات من لواطن مهابن متخاله زير ግን ኣብ ቀጽል ተብዝሉና መደባት ነዞም زعات هذيو مسرت እናግበርና بركز ولا حسابات مساهم كنا كافل كنفتنينا نلوم ግን زنبرنا تحسو بزنزازم اوكي صبو زي خبركم تخاتلتي مدام عدزته نلومي زمرطنايم خلت مسرتاو زعبات غيرنا مساكم ይህን ንብለሉ زعبا بزازازيمنا لنا ኣብ ቀጻል ሶም ድማ خالي زعبا حرينا مساكم كنراقبينا نلومي مساكم صنحنا انا ابراهيم مسكوالكم ድማ مسارحتي مكونن ابراهيم يرنامو ኣብ ቀጻሊ مسكالوت مدبات كنراقبينا سلام Why